ቀድመ ሰሞን ነይሩም ሚኒስትር የጉዳያት ወጻ ኢትዮጵያ መስፖንትላንድ ንግዳው ወገ መግባሩ ተነግረም ካብናታ ያፍልጦ ወጻይ አበመረበተይ እንታይ ገበረለው ይሉዝ ደንጾ የመስል መንግስቲ ፌደራል ሶማሊያ ሰሞኑ የጸነሐ ወርሂ ኢትዮጵያ አውሽት 72 ሰዓታት አበ ሶማሊያ ዝርከብ አምባሳደራ ከተሰብ ዘጠንቀቀም እዚህ ትራህ አይኮነን አበረሰ ከተማታት ፖንትላንድን ሶማሊላንድን ዘሆና ጋርዌን ሀርጌሳን መስ ኢትዮጵያ ዝግበር ዘሆነ የሆነ ዘተደው ክብልውን ቀጥን መምርህ ዝወረደም ዲፕሎማተኛታትን ሰራህተኛታትን ኤምባሲ ኢትዮጵያ አውሽት ሰሞኑን ለቂቆም ኮጹ ዘጠንቀቀ ሚኒስትር የጉዳያት ወጻ ሶማሊያ አብ ኢትዮጵያ ዝነበረ አምባሳደሩን ንህጹጽ ዘተ ንሞቃዲሾ መጽውዑ ጸብጻው አፍሪካ ኒውስ የረደም ኢትዮጵያ አበ ውሽጣው ዛዕባ ሀገረ ሶማሊያ ኢዳ ሰዲዳ ትሕምዙ ቀላ ኢሉ ዝኸሰሰ መንግስቲ ሓሰን ሼክ መሐመድ እዚ ሉዋላውነት ሃገረ ሶማሊያ ዝትንክፍ ዛዕባ ምክንያት ህጹጽ ውሳነ ካቢኔት ሃገር ኮይኑሎም ኤምባሲ ኢትዮጵያ ኣብ ሶማሊያ ቀጢን ትእዛዝ መንግስቲ ሶማሊያ ብኢዱ መብፅሑ ዘረጋገጸ ጸብጻው አፍሪካ ኒውስ ማኻን ዜና ጋርዌ ኦንላይን ብወገኑም ሶማሊያ ኣብ ምድረ ፑንትላንድ ዝግበር ዝኾነ ይኹን ዘተ ናይ ምኸልካል ሕጋዊ ስልጣን የብላን ዝብል ግብረ መልሲ ሚኒስትር ሓበሬታ ፑንትላንድ መሓመድ ኣይዲድ ሒዙ ወፅ ኢሎም እዚ ቃል ንጽገት ሚኒስትር ሓበሬታ ፑንትላንድ መሓመድ ኣይዲድ ፑንትላንድ ካብ ሕዚ ኣካል መንግስቲ ፌደራል ሶማልያ ዘይምዃናን ዝተመሓየሸ ሕገ መንግስቲ ብብሔራዊ ህዝበ ውሳነ ጽዲቓ ዓርሳ ክተመሓደር ቆሪፃ ምልዓላም ብዕሊ ድሕሪ ምፍላጣ ሒደት መዓልታት ስዒቡ ምዃኑ ድማ ፖለቲካ ሶማልያ ኣስፊሒ ስንጥቕ ሽብል ልቓትይዎ ምህላዎም ድሙቕ ምልክት ይብሎም ቅድሚ ሰለስተ ወርሒ ክልቲያዊ ስምምዕነት ዘካየዳ ሶማልያን ኢትዮጵያን መንግስቲ ሓሰን ሼክ መሐመድ ንኢትዮጵያ ወደብ ሂቡ ዕላው ኣፍልጦ ሃገርነት ቀበለ ዝወጠኖ ባህጊ ማይ ዝተኸዓዊ ይመስል ኣዲስ ኣበባ ኣብ ዝሓለፈ ለካቲት እበለ 37 ጉባኤ ሕብረት ኣፍሪካ ኣብ ዘካየደትሉ ግዘም ኣባላት ፀጥታ መንግስቲ ኣብይ ኣብቲ ጉባኤ ከይሳተፍ ከልኪሎምኒ እዮም ዝበሉ ፕሬዚዳንት ሓሰን ሼክ መሐመድ እዚ ኣብ ኩርምቶም ሒዞም ዝቐነዩ ፕሬዚዳንት ሓሰን ድሕሪ ተዕለት ንሳም ገመድ ርክብ ክልተን ሃገራት ወጥሩ ኸሪሩ ንምብጣስ መጋደዲ ምኽንያት ምዃኑና ተነግረ እዩ ኣስታት 20 ዓማውቲ ብፅንፋዊ በትሪ ኣልሸባብ ሕቋ ዝሸንበረ ሶማልያ ነዚ ጉጅለ ራዕዲ ንምእላይ ናይ ኢትዮጵያ ሓዊሱ ልዕሊ 16,000 ሰራዊት ሓሙሽተ ሃገራት ኣፍሪካ ኣብ ምድረ ሶማልያ ኣለዉ ክሳብ ሕዚ ዘይቃመረ መፅ ኩናት ዝልብልዋ ዘሎ ኢትዮጵያ ብወገና ዶብ ሰጊራ ሓዊ ኩናት ክትፅሕትር ቅልውላው ክልቴን ሃገራት ዘውባዊ መልክዕ ከየትሕዞና ተፈርሐ እዩ ወኪል ኣልጀዚራ ኣብ ኬንያ ካትሪን ሶል ነዚ ጠሚታ ብፅሓፈቶ ኣንቀጽ ኢትዮጵያ ንዝቐፅሉ 50 ዓማውቲ ወደብ በርበራ ወሽመጤደን ንወታደራውን ንግዳውን ረብሓ ክተውዕል ሶማልያ ድማ ዕላው ኣፍልጦ ሃገርነት ክትህብ ቅድሚ ሰለስተ ዋርሕ ዘንበረት ተወከታ ምውዕሊ ከይደረቐም ናብዚ ወጥሪ እዚ ምእታዎም መንገፍ ዘይበትከሉ ሰላም ቀርና ኣፍሪካ ዘርግ ተወሳኺ ኣበረካ ይኸውን ስጋት ኣይሓበትን ፕሬዚዳንት ሶማልያ ኣብ ዝሓለፈ ጥሪ ንኣልጀዚራ ኣብ ዝሃብዎ ቃል ክልቲያዊ ረብሓ ዘና ሃገራት ብዘይገወደ መንገዲ እቲ ዝተፈጥረ ጎንፂ ካህድእ ዝኽእለሉ ዕድል ይህሉ ዶ ተባሂሎምን ተሕተቱ ሕዚ እታ ኩዕሾ ኣብ ሜዳ ኢትዮጵያ ዘላ ክብሉ ጫፍ ልቋም ዝወጥሪ ክረግብ ቀይድበት ተኸካይዳ መንግስቲ ኣብይ ክልዝብ ከም ዘለዉ እዮም ዝሓበሩ ጎረባብቲ ክልላት ኢትዮጵያ እናኺሱ ደም ሚልዮናት ዘፋሰሰ ጎነፃውን ኸፋፋለን ኣካይዳ መንግስቲ ብልጽግና በዚ ኣካይዳ ዶብ ሰጊሩ ኣብ መሬት ሶማልያ የርዮ ካብ ዘለዉ ተግባር ኣደብ ገዚኡ ውሕስና ሰላም ቀርና ኣፍሪካ ኣብ ሓደጋ የእቱን ኢልካ ምምሓል ዝኸብድ ይመስል።